Be strong. ኣብ ትሕቲ ፀሓይ ኣብ ልዕሊ ምድሪ ተረኪኑ ካብ ዝርከብ ስቱድዮና ዕዙዝ ረበሻና ተቐበሉ ክቡራት ተኸታተልቲ ረበሻና ንሎሚ ዘይተፈልጠ ዕለት ዘደናልኩም ዜና ረበሻ ሒዝናልኩም ቀሪብና ኣለና። መጀመርታ ኣርእስታት ዜና ረበሻ። ሓደ ደፋር ከልቢ ንዋናታቱ ናብ እንዳፍቃሪቱ ድሙ ሽምግልና ክኸዱ ሓቲቱ። ሓንቲ ለባም ድሙ ብምኽንያት ሓድሽ ዓመት ዘይዕረቕ ወዲ ኣድጊ ብምባል ንናይ መውዕል ጸላኢታ ኣንጪት ናይ ሰላም ጻውዒት ኣቕሪባ። ሓንቲ ኣገራሚት 200 ኪሎ ግራም ትምዘን ሰበይቲ ን2 ወርሕን ፈረቓን ጠፊኡ ዝነበረ ድሙ ኣብ መንጎ ሰለፋ ቀርቂራቶ ከም ዝጸንሐት ንሮይተርስ ሓቢራ። ሓደ መንእሰይ ደርሆ ዕድመ ቁፅሪ እምበር ፍልልይ ዘለዎ ነገር ኣይኮነን ብምባል ንሓንቲ ኣረጊት ደርሆ ናይ ቀለበት ሕቶ ኣቕሪቡላ። እዚኦምን ካልኦትን ዝኣመሰሉ ውዕያትን ጥዑማትን ናይ እንስሳታት ረበሻታት ሒዝናልኩም ቀሪብና ኣለና። ክቡራት ተኸታተልቲ ረበሻና ናይ ሎማዓንቲ ዝርዝር ዜና ረበሻና ተጀሚሩሎ። ሓደ ደፋር ከልቢ ንዋናታቱ ናብ እንዳ ኣፍቃሪቱ ድሙ ሽምግልና ክልእኹ ሓቲቱ። እዚ ደፋር ከልቢ ንምንታይ ከምኡ ጌርካ ተባሂሉ ኣብ ዝተሓተተሉ ግዜ ፍቕሪ ኣገዲድኒ ፍቕሪ በርቲዑኒ ብምባል መሳጢ ዘረባ ከም ዘቕረበ ተገሊጹ። በዚ መሳጢ ዘረብኡ ንብዙሓት ሰባት ዘገረመ ከልቢ ንክንደይ ዓመት ዝኣክል ብሓንሳብ ብፍቕሪ ጸኒዕኹም ተባሂሉ ኣብ ዝተሓተተሉ ግዜ ወላ ካብ ዝቐረባ ግዜ ፍቕርና ተጀመርና ግን ኣነ ውልድ ካትብል ኣብ ልበይ ነይራ ውልድ ካትብል የዘፍቅራ ነይረ ብምባል ንሮይተርስ ሓቢሩ። ሓንቲ ለባም ድሙ ብምኽንያት ሓድሽ ዓመት ብምባል ናይ መውዕል ጸላኢታ ኣንጪት ናይ ሰላም ጻውዒት ኣቕሪባ። እዛ ለባም ድሙ እዚኣ ምስ ቢቢሲ ኣብ ዝገበረቶ ቃለ መጠይቕ ከምዚ ክትብል ተዛሪባ። ጽልኢ የድክም እዩ ባእሲ ድማ የጉድል እዩ ኣካል ወደለ ይገብር እዩ ብምባል ካብ መስበርትን ካብ መጉዳእትን ፈሪሓ ንከምዚ ገበረት ተገሊጹ። ሓንቲ 200 ኪሎ ግራም እትምዘን ብጣዕሚ ገጃፍ ጓል ን2 ወርሕን ፈረቓን ጠፊኣ ዝነበረት ድሙ ኣብ መንጎ ሰለፋ ቀርቂራታ ከም ዝጸንሐት ተገሊጹ። እዛ ጓል እዚኣ ከመይ ጌርኪ ዶ ዝተባዓልኪ ተባሂላ ኣብ ዝተሓተተሉ ግዜ ድማ ከምዚ ክትብል ንጋዜጠኛታት መልሲ ሂባ። ይዝከረኒ ኣብቲ ግዜ እዚ ብብዝሒ ምግቢ ብጣዕሚ ጨሪነ ነይረ። ብዝበላዕኮ ምግቢ ብዙሓት ብጣዕሚ ሸጊበ ነይረ። ኣበይ ከም ዘለኹ ኣይፈለጥኒ። ኣብ ከምዚ ሞት እንከለኹ ድማ ከይተረዳእኒ ብጣዕሚ ኣብ ዝፈንተት ኩሉ ኣብ መንጎ ሰለፈይ ቀርቂረያ። ኣብ መንጎ ሰለፈይ ከም ዝቆርቆርኳ ዝተረዳእኒ ድሕሪ ወርሒ እዩ። እንታይ እዩ መንጎ ሰለፈይ ዘሎ ኢለ ንነብሰይ ክሓታብ ንጀመርኩ ሽዑ ድሕሪ ወርሒ ድማ ካልኣይ ወርሒ ምስ ገበረት ገለ ጨኒኒ ሕማቕ ጨና ስለ ዝነበረ ንታሕቲ ገፀይ ድንን ኢለ ተረኣኹስ ኣብ መንጎ ሰለፈይ ፀኒሓ። ከምዚ ብምባል ንጋዜጠኛታት ቃላ ዝሃበት ገጃፍ ሰበይቲ ድማ ኣብ ማዕኸናት ዜና ብጣዕሚ ኣዘራራቢት ኮይና ከም ዘላ ይፍለጥ እዩ። ሓደ መንእሰይ ጎብለል ገጅፍ ኩኩናይ ደርሆ ዕድመ ፍልልይ ዘለዎ ነገር ኣይኮነን ዕድመ ወላ ሓንቲ ነገር ክዕንቅፅ ኣይክእልኒ ብምባል ንሓንቲ ኣረጊት ክፍእቲ ቆምቃን ዓባይ ደርሆ ናይ ቀለበት ሕቶ ከም ዘቕረበላ ተገሊጹ። እዚ ደርሆ እዚ ከምዚ ክገብር ዘኽኣለ ምኽንያት ዓባዩ ብንእሽተይ እውን ከሎ ስለ ዝሞተትን ነዛ ናይ ሕጂ ሰበይቲ ኣረጊት ደርሆ ድማ ከም ዓባይን ከም ሰበይትን ክቆፅራ ስለ ዝደለየ ምዃኑ ነቶም ዝሓተትዎ ጋዜጠኛታት ሓቢሩ። እዚ ደርሆ እዚ ብተወሳኺ ካብ ብንእሽተይ ከሎ ነተን ዓበይቲ መናእሰያት ዝነበራ ዓበይቲ ደርሁታት ንፍቕሪ ሓተን ከም ዝነበረን ብክንደይ ተፀፊዑ ምንባሩን ድማ ኣብኡ ከሎ ንጋዜጠኛታት ሓቢሩ። ብኣርከስ ክቡራት ተኸታተልቲ ረበሻና ሎማዓንቲ ዘደናልናዮ ረበሻና ካብ
ኣብ ትሕቲ ሰማይን ኣብ ልዕሊ ምድርን ዝርከብ ስቱድዮና ክርብሸኩም ፀኒሕና። ፀበሻና ኣብዚ ይፍፀም። ሰላም